QR كود بخمي كم سرح تفلتلو ولاس استحالة ጸለምቲ ነጥብታት ጥራዮም መስለዎም QR كود ወይ Quick Response Code بحاصيرو بزمናዊ መገዲ ዝተጻሕፈ ብስልኪ ጥራይ ክንበብ ዝኽእል ምስጢራዊ ጽሑፍ እዩ ኮምፒውተር ወይ ስልኪ ንሕበዝንሓ ንብቦ ፊደላት ክርድኦ ኣይክእልን እዩ ኮምፒውተር ዝርድኦ ብ0s and 1s 0 ጥራይ እዩ ጸሊም ሳጹን ከም ቁጥሪ 1 ክወሰድ ከሎ እቲ ጻዕዳ ድማ ከም ቁጥሪ 0 ይወሰድ ስልክኻ ነቲ QR كود ክስእሎ ከሎ ነቶም ጸለምቲ ጻዕዱን ነጥብታት ናብ 0s and 1s ቀይሩ ብቕልጡፍ ናብ መርበብ ሓበሬታ ወይ ሊንክ ወይ ድማ ጽሑፍ ይቕይሮ እቶም ኣብ ኩርናዕ ዘለዉ ሰለስተ ዓበይቲ ሳጹን እንታይ እዮም ኣብ ኩሉ QR كود ኣብ ሰለስተ ኩርናዓት ዓበይቲ ጸለምቲ ሳጹናት ትሪኢኻ እዚኦም ናይ ኣንፈት መምርሕታት position detection patterns ይበሃሉ ስርሖም ስልክኻ ነቲ ኮድ ካብ ዝኾነ ኣንፈት ቁልቁል ጋድም ወይ ተገልቢጡ እንትሓዝካዮ እቲ ካሜራ የማን ጸጋምን ልዕልን ታሕትን ፈሊጡ ብትኽክል ንኸንብቦ ይሕግዞ ብሰንኪ ዞም ሳጹናት እዚኦም እዩ QR كود ብጣዕሚ ቁልጡፍ ወይ ኩዊክ ዝኸውን እንተወሳኺ ዘገርሙ ናይ ቴክኖሎጂ ምስጢራት ሕጂ ንድሕሪት ከይበልኩም ነዚ ቻነል ሰብስክራይብ ግበሩ